سلام ኣብ ኩሉ ኩርናዓት ዓለም ትርከቡ ክቡራት ተኸታተልቲ መደብ ኤቢቲ ቻነል ከመይ ቀኒኹም? በርከስ ኣብ ዝሓለፈ ኣብ ማይክሮሶፍት ወርድ ኣቲና ታሽዓይ ክፋል ርኢና ነርና። ሕጂ ናብ 10ይ ክፋል ከብለኩም ናብኡ ንከታተል። ኣብ መእተዊ ከም ዝተሓበረና ከመይ ጌርና ስፔሻል ቴክስት ኢፌክትስ ንውስኽ ክንርኢና ማለት እዩ። መጀመርታ እታ ክንውስኸላ ደሊና ዘለና ክንመርፃ ኣለና። ልክዕ ንዓ ምስ መረፅናዮ ከዓ ሳይዝ ክንውስኽ መጀመርታ ቀፂልና እቲ ፎንት ከከምቲ ዝደለና ዓይነት ክንመርፅ ንኽእል ኢና። ንኣብነት ኣነ ካብ ኣርያል ናብ ኣርያል ብላክ ቀይረ መሪፅ ኣለኹ። ተመሳሳሊ ካብ ዘለና እንዳመረፅና ክንሰርሕ ንኽእል ኢና ማለት እዩ። ኦኬ እቲ ቀንዲ ክንሪኦ ደሊና ዘለና ብዛዕባ ፎንት ከለር ኤንድ ቴክስት ኢፌክትስ ኢና ክንርኢ። ኣብዚ መጀመርታ ፎንት ከለር ክንመርፅ ከለና እቲ ድሓን ዝበልናዮ ወይ ህስስ ዝበለ ድምቕ ዝበለ ከከምቲ ድሌትና ሕብሪ ክንመርፅ ኢና። ኣብዚ ሕጂ መሪፅ ኣለኹ። ምናልባት ተወሳኺ ዓይነት ሕብሪ እንድሕር ደልየ እውን እንደገና ናብታ ፎንት ከለር ተመሊስኻ ሞር ከለር ሲለኻ ዝተፈላለየ ዓይነት ሕብሪ ገይረ መሪፀ ኦኬ ኢለ ክዓፅ ክእል ማለት እዩ። ኦኬ ካብዚ ቀፂልና ናብዚ ንሪኦ ዘለና ቴክስት ኢፌክትስ ኢና ክንመፅእ። ኣብዚ ንሪኦ ከከምቲ ዓይነቱ ሻዶው ሪፍሌክሽን 3 ዳይሜንሽን ብዙሕ ዓይነት እዩ ዘለና። ካብኡ ተወሳኺ እውን ኣብዚ ታሕቲ ንሪኦ ዘለና ኣውትላይን ሻዶው ሪፍሌክሽን ግለው እንዳበለ ዝኸድ ዘሎ በብሓደ ወይ ከዓኒ ካብ ኩሎም እንዳሓዋወስና እውን እቲ ንደልዮ ዓይነት ፎርም ክንገብር ንኽእል ኢና ማለት እዩ። ንኣብነት ኣነ በዛ ኣውትላይን ክጅምር እየ። ኣብዛ ኣውትላይን ምስ መረፅኩ ኣብዚ ድሓን ዝኾነ ሕብሪ ክመርፅ እየ። ኣብዚ መሪፅ ኣለኹ። ኦኬ ሕጂ እዛ ዝሪኣ ዘለኹ እንታይ ለውጢ ገይረ ከሪኣ እንድሕር ደልየ ነዛ ሰሌት ኮይና ዘላ ኣብ ካልእ ከይደ ክሊክ ይገብር እሞ እታ ልክዕ ኮይናታ ዘላ ክሪኣ ይሕግዘኒ ማለት እዩ። ኦኬ እንደገና ናብኣ ተመሊሰ ከዓኒ ካልእ ኣማራፂ ክሪአ ኣብዚ ኣውትላይን ኢለ ሕብርታት ክቕይር ክእል። ቀፂለኻ ኣብዚ ወይ ትብል ዘላ ከዓኒ እቲ ዝደልዮ ዓይነት እቲ ኣውትላይን እንዳረኣና ማለት እዩ። ከመይ ትኸውን ኣላ እንዳረኣና እንዳወሰኽና ንኸይድ ኣለና። እቲ ጫፍ ጫፍ ንሪኦ ዘለና እንዳረጎደ ወይ ዳሽ ዳሽ ዓይነት መልክዕ እንዳሓዘ ከከምቲ ዝመረፅናዮ ክሰርሕ ንኽእል ማለት እዩ። ንኣብነት ኣነ ኣብዚኣ 1 ፖይንት መሪፅ ኣለኹ። ንዓኻ ኦኬ ክብላ እየ ማለት እዩ። ኦኬ እቲ ዝተገበረ ለውጢ ክንሪኦ ኮይና ከዓ ዲሰሌክት ክንገብር ኣለና። ነዚኣ ትመስልታ ኣውትላይን ክሪኣ ዝፀናሕና ማለት እዩ። ኦኬ ካብዚ ቀፂልና እንደገና ናብታ ቴክስት ኢፌክትስ ከድና ከዓ ሻዶው ክንርኢና። ኣብዚ ዝተፈላለየ ዓይነት ኣለና። ሻዶው ብጣዕሚ ብዙሕ ዓይነት ኣለና። በብሓደ እንዳረኣና ከዓ እንታይ ለውጢ ገይሩ እንዳረኣና ከዓ መሪፅና ክንሰርሕ ንኽእል ማለት እዩ። ቀፂልና ኣብዚ ሻዶው ኦፕሽንስ ኣለና። ኣብዚ ንሪኦ ዘለና ፎርማት ቴክስት ኢፌክትስ ዘሎ ሻዶው ኣሎ ብዝና ቬኑ ሪፍሌክሽን ግሎው ሶፍት ኤጅ 3 ዳይሜንሽን ፎርማት እንዳበለ ኣለና። ኣብዞን በብሓደ እንታይ ለውጥታት ከምፅእ ይኽእል እቲ ደስ ዝብለና ሃበናይ ክንረኽቦ ንኽእልካ ክንሪኦ ንኽእል ኢና ማለት እዩ። ኣብዚ ሻዶው ዝብል ዘሎ ንኣብነት ኣብዚ ኖ ሻዶው ኣለና። ኣብዚ ካብቲ ዝመረፅናዮ ድሓን ድኾነ ከምኡ እንዳበልና ዝተፈላለየ እንዳመረፅና ክንሰርሕ ንኽእል ኢና። እዚ ንሪኦ ዘለና ክሳብ ታሕቲ እቲ ዝተፈላለየ ዓይነት ፕሪሰት ናይ ሻዶው ማለት እዩ። ኣብዚ መሪፅና ከለር ከዓ ኣብዚ ኣቲና ንመርፅ ማለት እዩ። ሰማያዊ ዓይነት ተደሊና ወይ ናብ ፅልም ዝበለ ዓይነት ክንፍትን ኢና። ከምዚ እንዳገበርና እንዳወስኽና ኣብዚ ንሪኦ ዘለና ከዓ ሳይዝ ክንውስኽ ንኽእል። ሳይዝ እንዳወስኽና እቲ ሻዶው ወይ ብድሕሪት ፎርም ድኾን ዶሎ ንሪኦ ዘለና እንዳወስኸ ከይድ ኣሎ። ምናልባት ማራ ክስታይ ከይከውን ከዓ ቁሩብ እንዳቐነስና ከዓ ከምቲ ዝደለና ዓይነት ክንገብሮ ንኽእል ማለት እዩ። ካብዚ ቀፂልና ነዛ ሻዶው ትብል ዘላ ሚኒማይዝ ጌርና ናብ ሪፍሌክሽን ክንቅፅል ኢና። ኣብዚ ሪፍሌክሽን ከዓ ከምኡ ዝተፈላለየ ዓይነት ኣለና። ኣብዚ መሪፅና ሓንቲ ንኣብነት ምስ መረፅኩ ልክዕ ናታ ሪፍሌክሽን
فورم خوينا لا أبز نحرق تيلون بزتفاعل عينة ملك علني كمها أكتي سايز كاني ندا وسخنا ندا حساسة وين دا دمغة كم تعينته يخون مالتي قتلنا بزي قلو علينا إذا ناتو استدالو برستالو ككمتي سايزو ككمتي حبرون الدفالة لك خموها سايز ندا مرتنا كلر ندا غيرنا كنمرت نخيل مالتي قتلنا أبزي سوفت إيج زبلالنا إذا خاني أب وورد أرسنال كمالو تحنا أب كرينا أوكي قتلنا أبزي 3D فورمات علينا النزيد أبزي زبر لوطات كريت خينا مجمرتنا بتاع شادو كيرنا استغير زلو لوطات نو شادو يلنا كنملسينا قتلنا هنا ريفليكشن كمان تمساسالي نو ريفليكشن كابز قتلنا أبزي 3D فورمات كرينا أبزي كمو استدالو عين بريسيت علينا أبزي قداميت اندحر مريتنا ويكا تمساسالي استفرالي عينت اندامرتنا ببحده እቲ ለውጥታት ክርኤና ማለት እዩ ኣብዚ ማተሪያል ዝብል ዘሎ ኣቲና ቦልድ ዓይነት ኾነልና ከምኡ ተመሳሳሊ ሕብሪ እንዳመረፅና ኣብዚ ንሪኦ ዘለና ክንደይ ፖይንት ሜቢ 5 ክንገብሮ ንኽእል ናይ 3D ዓይነት ፎርማት ይሕዘልና ማለት እዩ እዚ ንሪኦ ዘለና ዝተፈላለየ በብሓደ እንዳመረፅና እቲ ለውጥታት ክንሪኦ ንኽእል ማለት እዩ كبرات تخاتلتي مدبي بيتي channel باركس الذكر رياض تصنحنا بخمي سبيشال تكست إفكت توسخ زبل أبز ودينا لنا أبقى تصالي بتمساسالي تحستوك سامي رخب سلام كنا